ገንዘብ እኳ ዘይብለይ መቐነይ። ባባ ኣስመሮም፣ በጃኹም ንዓይ ስምዑኒ። ኣነ ተጣዒሰ እብል ኣለኹ። በጃኹም እዚ ወዲ ዕረቑኒ እሞ እዛ መርዓ ንግበራ። እንተ እቲ ናይ ገንዘብ ተኾነ ኸኣ ንዓይ ኣለኒ ደሓን ኣይትሸገር። ኣንታ ኣይርዳእካን፣ ኣይትሰምዕን ኢኻ። ጸማም ዲኻ? ገዳም ረኣኹ፣ ሸይጣን ረኣኹ እኮ እያ ትብል ዘላ። ምስ መን ኢኻ ክትምርዓው? ደሓን በቃ ንግደፋ። ንስኻ ካብ ትጨነቕካ በቃ ምስ ሰሌ ዋላ ትመርዖ ንግደፋ። እሱኸ ኣኽቱፍ ኢልና ዝገፋዕናዮሲ ሕራይ ኢሉ ቅበለና መስለካ? ሓፍተይ፣ ሕክምና ደኣ ከመይ ተጸሊዋ ድዩ? ኖ፣ ቸክ ክገብር ኢላ እምበር ከይዳ። ናይ ምንታይ? ናይ ጥንሲ ገለ ማለት ድዩ? ኣሮን ትገድፈኒ ዶ? ልበይ ብዕጽፍታት ትሃርም ኣላ። ንስኻ ላግጽ ተራእይካ ኣብዚ? እንታይ ኮይኑ ኢኸ ወደይ ልበይ ተሃዊጸ ሞይተ። በቃ ክብሉ ኣለዎም፣ ሓሊፉ እዩ በቃ። ክብሉ ኣለዎም። እቲ ኩሉ ናትካ ሓሊፉ ሕጂ ወዲ ሃቡና ኢና ንበሃል። ገንዘብ ስለ ዘሎ ክብሉና እዮም ግዴታ። ግድን፣ ግድን። ኣይ፣ ድሮ ዓመት። በቃ። ሰላም። ከመይ ውዕልኪ? ከመይ ውዕልኪ? ሰላም፣ ሰላም። ኮፍ በል በቃ፣ ስቕ ኢልካ። ኮፍ በል። ሰላም ዶ ሰሎሞን? ሰላም ብሎ፣ ኮፍ በል፣ ሰላም። ደሓን፣ ደሓን ኮፍ በል። ሰላም። ሰላም ናይ እግዚኣብሔር ሰሎሞን። እወ፣ ግን ኣብቲ ዘይበሃሎ እንዲኻ መጺኻ፣ ኮፍ በል። መዓት ዕድል ኣለካ። እስኻ ትመስል መንእሰይ፣ እንታይ ኢኻ ተተሓሳስባኻ ተጽብቕ? ኣታ ጆሲ ሓወይ፣ በቃ ኣነ ተረዲኡኒ እዩ። ሕማቕ መዓልቲ ውዒለ ዓይኒ ነፍሲሰ ኣለኹ። በጃኹም ዕረቑኒ በጃኻ። በጃኻ ጆሲ፣ እስኻ ለባም ኢኻ። ንዓ እስኻ ዓረቐና። ኖ፣ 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 ኖ። የስ!